እዚ ሬድዮ ድምፂ ኣሜሪካ እዩ። ሬድዮ ድምፂ ኣሜሪካ ብ22 ብ25 ብ31 ሜትር ባንድ ከምኡውን ቴሌቪዥን ሬድዮ ብቴሌቪዥን ከዓ ብኢትዮሳት ኣብ ፌስቡክን ዩቲዩብን ምሸት ካብ 4 ክሳብ 4 ፍርቃን ወይ ከዓ ካብ 10 ክሳብ 10 ፍርቃን ይመሓላለፍ። دحن دمسكم كبرى سمعتنا لومي حاموس 11 حدار 2021 ويك أغلى حدار 2014 عام تمرتهم مدبنا خمت لمد بزينا خنجمرينا دحر زينا بوين نتوما بإثيوبيا بحدقان فارس زموتو صدرا قدايات كحسان مهاب كم سسماع معز قلت سبساب كنا سعبينا فلي مدبنا خا اب إثيوبيا اب استفلالي ختماتات أديس أبا حويسو اب لعلة تقارو يفزمالون نزبهال ما أسرتن من كلباتن بزملكت قداياتن كم ونزملكتم أكلاتن زرارة مدب كلونا يسرع مدبنا خاطعنا إنه كل مسنا مسيخون كتكتاتلونا زعدمكم مني أفورك إيه زينا هنقدم لنا مباركة بتولد ولد جبريل سلام كمي تمسيكا بواشنطن دي سي تولد ولد جبريل ببينهم حيث إثيوبيا أنصار سراويت فدرال عابي عاوتي مزقبوهم زلو أبز قلصلو زلو أوان صحفي قدات أمريكا أنتوني بلينكن اتنكو فتاح زتت رأيو كبل تمالي ربع تزاربهم كم صبصاب زينا أقلقلو زينا فرنسا كلاتهم وغنات حلقا مقصال كوينات استغنزبو يمسلو كبل نغازيت انياتات مقلص يهيبولهم بلينكن مس فلي لؤخ أفريقاوي حبرات أولوساقنا بسانجون فلي لؤخ أمريكا قرن أفريقا جيفري فيلتمانن دحر مزرابي يكون مزبلين وسيخو بلينكن أوبسانجو أب زتز قبرو زلو فتنتات تسفا كم زلوان أمريكا ملو دقاف كم تهبوني تاكس كم صبصاب أقلقلو زينا فرنسا دما اتي زكاية زلو ميت نفتح مسكوت زخفتن مقراص تصابوتات زدرخنيم مقراص تصابوتات نسيتقدبه سبعوي حاجز عدل مخفاتن من بوليتيكاوي فتح مقدي مرحاون مغانون بلينكن قالي صلهم أنتوني بلينكن مسر مقتل قدما مينستر إثيوبيا دمك مكونن بتليفون كم استزاربون كاب بصحفات كتلي وصاي قدات أمريكا زوص مجلسي يحبر زي كمزين كله فليل أخ أفريقاوي حبرت أوليساغن أبسانجو ناب كللات عفار أمحرام تقرأين بسيحو مس زملكتهم حلفتي كمستمعات صبصابات وكيلاتنا كاب إثيوبيا يملكتهم وبسانجو نتقرأي بسيحو مس زملكتهم حلفتي خزر عرب أبوشت حتر أوان حجي نخال أي أوان يزخوون زلون مزر عربي أرستي وبسانجون زملكتهم راحتي كللاتن انتاي من باروغن زاقيت يتحبرن عبي هداسي قدب إثيوبيا كاب زمت عمد جميرو 700 ميغاوات إلكتريك بيت كم زقبر لومي حاموس حدا لعلواي بعد سلطان إثيوبيا فليتون السودمان منشي حيلي إلكتريك تهاجر بعسات 400 تاوي كم زعبيو فليتون إثيوبيا مثل قبص السودان أب صعق للزبيا كريمة مستن شاقلوت حسرة ماين وحسنتن زت حساسبن هاجرات جناون أب ملؤ اسم معي بسحن وهب قال منستري وصاي مايت السيس حلف حامله خزارب كله مملأتي حاسبي وطرت نايم العال تخولو خمزلو دحر محبار كل موغنات بيناوي سقمتي كاب موسات كقطبو اتحساسي بنيرم إثيوبيا دما نقرب حيلي إلكتريكن لمعتاوي عبيتن تا هاجر ازيو خمزقدسا بمغلاص تسراح كتسالط اخلاغن نربحاتات اتم اب تحتواي تفاسز زلو هاجراتون اب قمت تأتمو خانا كتفلت انها أب زريع علن قصرتهم جزءهم حاليهم زفناقلو سبات ناب 84 مليون كديب كم زفل ناي حبرات قداي سدتنيات افليتهم تنهاريز وسخه بفلاي اب افريقيا بسترعي ግጭት مخانون تايسلهم كم حقاويان سدتنيات زفلطو ግን لعلي 10.8 مليون مخانهم اذا دما كابز حلف عامات 272 شح زوسخه مخانو يونسيار تايسلهم ابز عامات قصري تفناقلتي كوسخ زخاله بقندو أب كونغو، إثيوبيا، أفغانستان، موزامبيك، ماينمار، دبور السودان، كومون أب معراب زوبا ساحل أفريقيا بسترعي قجت مخانم يتتكال سدتنياتات زرزير اللون مثل علوات منقستاوي سبب سلطان صوماليا تمالي ربع أب مقارشو استزراربو 15 أبنات بيت مخرج سلام سلطان حبرة أفريقيا بالزعبات تصالي كنتات وفرع عقاب سلام حبرة أفريقيان حبرة هجراتن أب صوماليا آميسوم تماخيرهم ناي مقارشة وكلنا محمد كايز لأخو ريبورت بترسلت عن كوروبايو فدرالاو منغست صوماليان لأختو عقبا سلام أفريقان ويكع آميسوم بزعبات أستات 14 عامة الزغطرة وفر عقبا سلام أو صوماليا كردادو أي كالو نيروم
بمسرت حدش وطن توسخت هاجرات نابتوم زاجد بشدشت أبالات هاجرات حبرة أفريقيا زبركة أمن أو سوماليا توافرهم زلو 20,000 أبالات عقبت السلام نمو فارق الرباطيون منقست سوماليا قنا توسخت عقب السلام ناب جزاءتو نكاتو فقادنيا أيكونن زلو بعد سلطان منستر وصا سوماليا محمد عبد الرازق هنفاس أسرارها عقب السلام بمنقست سوماليا تقبلنت زيبل يبل. The hybrid option that you chose brings more truth, while the STP هنفاس أماراتي وفري عقب السلام أنصار اتي أبناي سوماليا وانسقر كنريو زوتنا يو أسرارها أيو أوق صار قبر شبراء زبالت أقباب كهلو إنا ندلي يبل نسو سوماليا زحلفقنا نبع سلطان حبرة أفريقيا كاب جزاتا كم زساقوغت زذكريو مستقبارات أميسوم زي كادو الصريح بالزبل أميسوم كرمي 14 عامات استمسرته كمال شباب كاب زعامت سلوغو جلتات كبر شبراء نزقات وموسقات نمحلاو ينيرو لأختو عقب السلام سوماليا بمسرت وسانة حورات هاجرات تحساس سالسان حادن ايو عدميو زابكا زي دمس أمريكا واشنطن أب أمريكا أب حدا ناي منغستي بيت تمهر ممهر أب عالم نممهران زوهاب تزخبر الشلمات $1 مليون شلمات عويتام كيشا تروب نزيز رخبتو شلمات أب كند بيت صحفات يونسكو مالت ناي حبرات هاجرات تكال تمرتن ساينسن بهلن أب باريس تمالي ربيعات قبيلاتهم كيشا تروب أب أمريكا كفل جزءات ماريلاند لانجلي بارك علم لخاكال أي بركي بيت مرتي نتمهرو 10 تخفليات مهر نزيش اللي استعاوتت كاب مونغو أب 121 هاجرات زركبو 8,000 ممهران كخون كله بصحات كابزياتهم دخنتن كناتن أبزهاس يوم حبر سبات زمهوريهم ما بقولا جامايكاويت زخونت ناي كولج تمهرت عد الرقيبان أب أمريكا زمساتن كيشا تروب تمهرهم تمهرو مبزحتهم دك إسدتنياتات يوم نتيز رخبتو شلمات جنزبون استسقمو تمهرون محجاز جمرتو بروجكت نمقف حكم توعلوك آلاتي هلا أمر داتا لومي أبزي أبي نايسيس عمتاوي بعالي معالتي حربينياتات نمجمرة جزيك خبر زجمرة أب شحن 926 نتي أب شحن 918 جرمن إذا ذهبتلو مززام قدما يكونات علم نمذكر كونغرس دما أب شحن 954 نتي شم معالتي حربينياتات نابزبل كيرو نتوم أب كونات علم تساتفوت رايزي كونس نغلهم قدايم وتهدرات نمذكر أمريكا أستات 18 مليون حربينياتات اللوة بمسرة داتا قطر حزب أمريكا رحوس معالتي حربينياتات نمسግነካ ተወልደን ዜና እዚ ሬድዮ ድምጽ ኣሜሪካ እዩ ድሕሪ ዜና ናብ ዘሎ ጸብጻባትና ክንሓልፍ ኩባንያ ቦይን ንስድራ ቤታቶም ኣብ ኢትዮጵያ ብሰንኪ ሓደጋ ነፋሪት 737 ማክስ ዝሞቱ 157 ሰባት ንምክሓስ ከም ዝተሰማምዐን ሓላፍነት ከም ዝተሰከመን ካብ ቤት ፍርዲ ቺካጎ ዝተረኽበ ሰነድ ኣፍሊጡሎም ምንጩ ዜና ፈረንሳይ AFP በትረ ስልጣን ሒዝወሎ ሓላፍነት ስለ ዝተቀበለ ኩባንያ ቦይንግ ኣባላት ስድራ ቤት ግዳያት ምስቲ ገዚፍ ትካል ኤሮስፔስ ትኩረቶም ናብ ኣብ ልዕሊ ተቐባልነት ዘለዎ መጠን ካሕሳ ንነፍሲ ወከፍ ቤተሰብ ንክገብሩ ኣኺልዎም ኣሎ ይብል ትማሊ ኣብ ዘውፅኦ መግለፂ ናብ ናይሮቢ ዝተበገሰት መገዲ ኣየር ኢትዮጵያ ቁፅሪ በረራ 302 ኣብ 10 መጋቢት 2019 ካብ ቦሌ መዕርፎ ነፈርቲ ድሕሪ መበጋሳ ድሕሪ 6 ደቂቕ ኣብ ደቡብ ምብራቕ ኣዲስ ኣበባ ከም ዝተሓምሸሸት ይዝከር እቲ ናሽዑ ሓደጋ ኩለን ነፈርቲ 737 ማክስ ዝዓይነተን ካብ በረራ ንኽእገዳ ኣብ ታሪክ ኢንዱስትሪታት ነፈርቲ እቲ ዝኸበደ ቅልውላው መበገሲ ኮይኑ እዩ ተመሳሳሊት ዓይነት ነፋሪት ንብረት መንገዲ ኣየር ላየን ኣብ ኢንዶኔዥያ ቅድሚኡ ሓደጋ ኣጓኒፍዋ ኣሳፊራቶም ዝነበሩ 189 ሰባት ብምልኦም ሃሊቆም እዮም ዋና ጠበቃ ስድራ ግዳያት ነቲ ብይን ታሪኻውን ኣገዳስን ክብል ገለጾ ኣብ ልዕሊ ቦይንግ ንዘቕረብዎ ክሲ ፍትሓዊ ብይን ረኺቡ ክብል እውን ኣዶ ጠበቃታት ሮበርት ክሊፈርድ ስቲቨን ማርክን
ጀስትን ግሪንን ኣብ ዘውፅእዎ ሓባራዊ መግለጺ ኩሎም ዝተጎድኡ ስድራ ቤታት ብማዕረን ካብቲ ወሪድዎም ዘሎ ሕሰም ብዝግባእ ከም ዝሓውዮን ንምርግጋጽ ክስራሕ እዩ ይብሉ። እቲ ትማሊ ረቡዕ ዝተገልጸ ውጥን ስምምዕነት ንመጠን ካሕሳ ኣይነጸረን ዘሎ እንተኾነ ኣባላት ፈራዶ ወይ ከዓ ጁሪ ብመሰረት ዝቐርበሎም መርትዖታትን ጭብጥታትን ንመጠን ካሕሳ ከም ዝውስኑ እቲ ሪፖርት ይጠቅስ። ስድራ ቤታት ግዳያት ዝግብኦም መጠን ካሕሳ ንክቕበሉ ዘኽእሎም ስዳሮታት ካብ ቤት ፍርዲ ዩናይትድ ስቴትስ ክረኽቡ እዮም። ኣብ እዋን እቲ ሓደጋ 157 ዜጋታት ዝተፈላለያ 35 ሃገራት ከም ዝሞቱ ይዝከር። ቦይንግ ኣብ ዘርግሖ መግለጺ ንስድራ ቤታት ኣብ ሓደጋ በረራ ቁፅሪ 610 መንገዲ ኣየር ላየን ኢንዶኔዥያ ከምኡውን ኣብ በረራ ቁፅሪ 302 መንገዲ ኣየር ኢትዮጵያ ፍቑራቶም ንዝሞትዎም ስድራ ቤታት ዓሙቕ ሓዘና ንገልጽ ከም ዝበለ ዝመጽና ዜና ሓቢሩሎ። ድሕሪ እቲ ሓደጋ ቦይንግ ሩኡያት ለውጥታት ኣታትዩ እዩ። ዲዛይን 737 ማክስ ኣውሮፕላን ኣመሓይሹ ተመሳሳሊ ሓደጋታት እንደገና ንኸየጋጥም እውን ሰሪሐ ይብል። እዚ ከምዚ ኢሉ ከሎ ንትሕዝቶ እቲ ስምምዕነት ዝግምግም መድረኽ ዝቕጽል ሰሉስ ኣብ ቺካጎ ተዳልየሎ ሽምግልና እውን ክህሉ እዩ። ኣብ ሓፈሻዊ ስምምዕነት ክብፅሕ እንተዘይተኻኢሉ ግን ነፍሲ ወከፍ ስድራ ቤት ግዳያት ናብቶም ፈራዶ ወይ ከዓ ጁሪ መሟገቲ ጭብጦም ብመሰረት እቲ ከተማ ቺካጎ እትርከበሉ ክፍለ ሃገር ኢሊኖይ ከቕርቡን ፍርዲ ክረኽቡን ትፅቢት ይግበረሎም። ኩባንያ ቦይንግ ዝሓለፈ ጥሪ ንዝቐረበሉ ልዕሊ 2.5 ቢልዮን ዶላር ክሲ ኣደቂሶሎ። ብመሰረት እቲ ኩባንያ 2 ሰራሕተኛታቱ ንኣቪዬሽን ዩናይትድ ስቴትስ ንዝቆጻጸር ፌደራላዊ ቤት ዕዮ ወይ ከዓ FAA ኣደናጊሮምዎ እዮም ከም ዝበለ እቲ ሪፖርት ጠቒሶሎ። እዚ ትከታተልዎ ዘለኹም ካብዚ ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ። ተጋሩ ብዝምልከት ኣብ ኣዲስ ኣበባን ካልኦት ከተማታትን ዝምልከት ፍሉይ መደብ ክህልወና እዩ። ኣብ ኣዲስ ኣበባን ካልኦት ከተማታትን ዝርከቡ ተጋሩ በመንነቶም ንጅምላዊ ማእሰርትን ስቃያትን ይቃልዑ ኣለዉ ዝብሉ ጸብጻባት ወይ ዝተፈላለዩ ሓበሬታታት ክበጽሑና ጸኒሖም እዮም። ገብረ መድህን ናብ ኣዲስ ኣበባ ብምድዋል ንግዳያት እዚ ማእሰርትን ዝምልከቶም ካልኦት ኣካላትን ኣዘራሪቡሎ ናብኹ ሕልፈኩም። ኣብ ትግራይ ግጭት ካብ ዝለዓል ጀሚሩ ካብቲ ዓውዲ ውግእ ርሒቖም ዝርከቡ ሲቪላት መቕተልቲ ሓዊሱ ግዳያት ማእሰርቲ መስወርቲ ምዕሻግን ምውራስን ንብረት ይኾኑ ከም ዘለዉ ዝተፈላለዩ ጸብጻባት ይሕብሩ። ኣብ ኣዲስ ኣበባ ብናይ መንግስቲ ስራሕ ንነዊሕ ዓመታት ዝሰርሐ ነባራይ ቅድሚ ሎሚ 3 ግዜ ከም ዝተኣሰረ ይገልጽ። ንድሕነቱ ክበሃል ሽሙ ኣይንጠቅስን ድምፂ እውን ቀይርና የለና። ኣብ ከተማ ኣዲስ ኣበባ ናይ ግፋ ማእሰርቲ ብስፍሓት ይፍጸም ከም ዘሎ ብዓይኑ ከም ዝረኣየ ዝገለጸ ዘዘራረብናዮ ካብ መንበሪኡ ወፂኡ ተሓቢኡ ከም ዝርከብ ይገልጽ። ካብ ዝሰርሓሉ ኣብያተ ጽሕፈት መንግስቲ ብስፍሓት ተሓፊሶም ተወሲዶም ይብል። ንሱ ግን ካብ መሳርሕቱ ብዝበጽሑ ሓበሬታ ካብ ማእሰርቲ ከም ዘምለጠ ይዛረብ። ኣነ መሳርሕተኛ መሳርሕተይ ተሓፊሶም ዝኮኑ ተጋሩ ኣለዉ። ካብቶም ዝተሓፍሶ ሓንቲ ጓል ተንሽተይቲ ዝተቆልዑ ዘለዋ ሲንግል ማዘር እያ። ላት ሓደ ቆልዓ ኦቲዝም ዘለዋ ምዃኑና ትፈልጡ እቶም ቆልዑ ኣብ ገዝኦም እንዳሃለዉ ሳብ ስራሕ ተትሒዛ ሻሓዝ እውን ዘለና ሓበሬታ ሰባት ዓሊሾም ሲኖም ዓበይ ቦታ ከም ዘላ ተፈልጠት ንበሉ ናበይ ከይወስድዎም ይበሃሉ። እዚ ካብ ክክብ ከባቢ ክሓፍስዎም ይኸትር እምበር ንፁር ሓበሬታ ኣባሳሜል ገለመለ ዝበሃል ቦታ ኣሎ ናብኡ ዝበሃል ዘሎ ካብ ኣዲስ ኣበባ ከተማ ወፃኢ ምዃኑ እዩ። ብኣጠቓላሊ ግን ትረተሉ ብጣዕሚ ዝኸፍአ ኩነታት እዩ። ትማሊ ኣነ ናብቲ ዝሕበአሉ ቦታ እናኸድኩ ኣለኹ ታክሲ ካብ ታክሲ ወይዶም ክወስድዎ ማዕደረ እናኸዱ ህፃውንቲ ቆልዑ ዝሓዘላ ንተጋሩ ጥራሕ ድዩ እቲ ምእሳር? ኣነ ዝረኣኽዎም ዘለና ሓበሬታ እንታይ እዩ? ካብ ዝመጣ ታክሲታት ጠጠው የብልዎን ይፍተሹ። ናይ ትግርኛ መታወቂያ ተልካ ናይ ትግራይ መታወቂያ ትውረድ ተትሒሳ ትኸይድ። ብዛዕባ ብወረ ደረጃ ንፈልጦ ናይ ኦሮምያ ተወደድቲ እውን ይተሓዝዮም ይበሃል። እዚ እርግጠኛ ይኮንኩ እርግጠኛ ዝኾንዎ ነገር ግን ተጋሩ ግን ዝፈልጦም ብርክት ቁፅሮም ብጣዕሚ ብርክት ዝበሉ 10 ሓሽሓት ዝቁፅሩ ተጋሩ ኣብ ትሕቲ ከይዲ ከም ዘለዉ ግን ዝፈልጦም ተጋሩ ኣለዉ። ሰራሕተኛ ነጋዶ ሲገላ ምስ ናይ ጉልበት ሰራሕተኛ ናይ ማሕበረሰብ ሰራሕተኛታት ናይ ገዛ ሰራሕተኛ ቁፃራት መወልወሊ መኮስተሪ ገዛ ዘዝሩ ድኻታት ዕለታዊ ናብርኦም ዝደፍኡ ድኻታት ተጋሩ ብምዃኖም ጥራሕ ከካብ ዝተረኽቦ ቦታ እናተሓፈሱ ይረኣዩ ከም ዝኸዱ ብዓይኒ እውን ርአ እየ።
ሰዎች ዘሎ ሓበሬታው ንስሉ ብጣዕሚ ብስፈሕ መልኩ እንደገና ለው ማለት ብስፈሕ መልኩ ዶር ቱ ዶር እናዞሩ ሰብ ክኾን ዘሎ ዝተፈላለዩ መንገድታት ሓበሬታ ንግንዲና ክብረ ተጨናና ከም ዘሎ ለኻደላት ወሓደ ይጣየቆም ዘሎ ኣነውን ይድብል እየ እሳተውን ይድብል እየ እና ቁጥሩ ብርክት ዝበለ ሰብ ብጣዕሚ ከቢድ ኩነታት ቤተሰብን ምጥያቅ ኣይፍቀድ እውን ተደለይ ሳበይ ከም ዝኾነት ቦታት ካብ ቦታ ናብ ቦታ ኢሚድየትሊ ብመካይን ተኸባቢሎም ዝወስዱ ዘለዉ ሰብ እቲ ኩናት ዓሚ ኣብ ዝተጀመረሉ እዋን ኣባላት ሓይልታት ምክልኻል ሰራዊት ኢትዮጵያ ዝነበሩ ወታደራትን ላዕለዎት መኮንናትን ተወላዱ ትግራይ ዕጥቆም ፈቲሖም ገሊኦም ኣብ ፈቐዶ ካምፕታት ተኣሲሮም ገሊኦም ላዕለዎት መኮንናት ድማ ከም መንበሪ ገዛውቶም ከይወፁ ተነጊርዎም ንሓደ ዓመት ኮፍ ኢሎም ድሕሪ ምጽናሕ ኣብ ዝሓለፈ ሰሙን ግን ካብ ገዛውቶም ተወሲዶም ኣበይ ከም ዝኣተዉ ኣይፍለጥን። እዚ ካብ ኣዲስ ኣበባ ዘዘራረብክዎ ነባራይ እውን ንሱ ዝፈልጦም 3 ኮሎኔላት ተወሲዶም ኣበይ ከም ዘለዉ ከም ዘይፈልጡ ስድሮኦም ከም ዝገለጹሉ ይዛረብ። ኣበይ ከም ዘሎ ይፈልጡን ሓፊሶም ምውሳዶም ግን እርግጠኛ እየ ምክንያቱ ዝፈልጦም ሰባት ነይሮም ኣነ ቅድሚ ምውሳዶም ደዊረሎም ከም የለኹም ኢለ እየ ተዳልው ተባሂልና ተዘጋጅና ኔና ናይ ከም ዝወስድ ኣይፈለጥናን ዘለና ይብኒ ፅባሕትዩ ናብ ኣንሽቶም ደዊለ ኣንሽቶም እውን ከም ዝወሰድዎምን ኣበይ ከም ዘለዉ ሰብኡተን ሓበሬታ ከም ዘይብለና ይነገረና ብሂወት ኣለዉ ድኦም የለዎም ተኣሲሮም ድኦም ተቐሲዶም ድኦም ዝፈልጦ ነገር የለን ሳተን እዚ ሽሙ ክዕቀበሉ ዝደለየ ሰብ ገዝኡ ብተደጋጋሚ እናተፈተሸ ን3-4 መዓልታት ተኣሲሩ ከም ዝተፈትሐ ይዛረብ። እቲ ማእሰርቲ ብዘይ ኣፈላላይ ዝፍጸም ዘሎ እዩ ዝበለና ካልእ ነባራይን ሰራሕተኛ መንግስትን ድማ ቅድሚ ሎሚ ተኣሲሩ ከም ዝነበረ ይሕብር። እቲ ማእሰርቲ እቲ ኣዋጅ ህፁፅ እዋን ቅድሚ ምእዋጁ ቅድሚ 2 መዓልታት ከም ዝጀመረ ብምግላጽ ድሕሪ እቲ ኣዋጅ እቲ ኩነታት እናገደደ መጺኡ ደረት እውን የብሉን ይብል። ደረት ዘለዎ ይኮናል በዋናነት ካብቲ ናይ ጸጥታ ዝሰርሑ ነበሩ ኣብ ፌደራል ፖሊስ ኣብ ኣዲስ ኣበባ ፖሊስ ከምኡውን ኣብ መከላከያ ዝነበሩ ኣራት ጥሮታ ዝወፁ ይኾኑ ስኢሎም ከፍ ኣቢሎም ዝነበሩ ካብኦም ጀሚሩ ብምቕፃል ግን ናፍቲ ሕድሕድ ዜጋ ተኸይዱ ማለት እዩ። ገዛ ገዛ እናኻልካ ኢኻ ትብሎ ዋላ መንገዲ ትግርኛ ዛረብ ሰብ ዲኻ ትብል ኣብ መንገዲ መለለይ መንነት እናረኣኻ ዲኻ ትብል ብኩሉ መዳይ ማለት እዩ። ስለዚ ብኡ እናቐፀለ ኣዋጅ መፅዩ ሰንበት ተኣሰሩ ሰባት እውን ናብ ቤት ፍርዲ ሶኒ ወይ ሰለስተ ቀረቡ ነይሮም ግን ኣቕረቦም ምክንያቱ ኣዋጅ የውፅዎ ምህላዎም ይፈልጡ ሰብ ዝነበሩ ኣብ ስሩዕ ፖሊስ ጣብያ ዘይኮኑስ ኣብ ካልኦት ኣብዛ ናይ ቅድሚ ሕዚ ናይ ኮንዶሚንየም ናይ ሎጂስቲክስ እሞጠሎም ነበሩ ቦታታት ኣብኦም መብዛሕቲ ሰብ በብኸባቢኡ ተዳግኑ ዘሎ ክበሃል ይከኣል ማለት እዩ። በዓል ሞያ ሕጊ ከም ዝኾነ ንርእሱ ዝገልጽ እዚ ነባራይ ተጋሩ ዝውነኑ ብኣሽሓት ዝቝጸሩ ናይ ንግዲ ትካላት ከም ዝተዓጸዉ ብምግላጽ እቲ ሰብ ሰሪሑ ከይበልዕ ምዕጻውን ማእሰርትን ተሓዊስዎ ኣሎ ኢሉ ናይ ኣቦይ ስብሓት ነጋ ናይ ሕጊ ጠበቓ ዝነበረ ኣቶ ታደለ ገብረ መድህን እውን ኣብ ትሕቲ ቀይዲ ከም ዝርከብ ዝረኸብናዮ ሓበሬታ ይገልጽ። ናይ ኢትዮጵያ ሰብኣዊ መሰላት ኮሚሽን 8 ሕዳር 2021 ኣቋፅራ ፈረንጂ ኣብ ዘውፅኦ መግለጺ ምስ ኣዋጅ ህፁፅ ግዜ ተኣሳሲሩ ኣብ ዝተፈላለዩ ከተማታት ኣብ ትሕቲ ቁፅሪ ይውዕሉ ዘለዉ ሰባት ኩነታት ኣተሓሕዝኦም ከም ዝተሓሳሰቦ ገሊጹ ኣሎ። ኣብ ከተማ ኣዲስ ኣበባ ኣዋጅ ህፁፅ እዋን ካብ ዝእወጅ 23 ጥቅምቲ 2014 ዓመተ ምህረት ጀሚሩ ሰባት ካብ ናይ ስራሕ ቦታኦም ካብ መንበሪኦምን መንገድን ሓዊሱ ኣብ ዝተፈላለዩ ፖሊስ ጣብያታት ተኣሲሮም ከም ዝርከቡ ገሊጹ ኣሎ። እቲ ኮሚሽን ኣብ ዘካየዶ ክትትል ከም ዘረጋገጾ እቲ ማእሰርቲ መንነት ወይ ብሄር መሰረት ብዝመስል ኣገባብ ይካየድ ከም ዘሎን እቲ ማእሰርቲ ህፃውንቲ ደቂ ዘለዎን ኣዴታትን ብዕድመ ዝደፉ ዓበይትን ዝርከቡሉ ብምዃኑ ኣዝዩ ከም ዘተሓሳሰቦ ይገልጽ ኮሚሽን ሰብኣዊ መሰላት ኢትዮጵያ። ኣገልግሎት ዜና ሮይተርስ ንኮሚሽን ሰብኣዊ መሰላት ኢትዮጵያ ጠቒሱ ከም ዘስፈረውን ንተወለድቲ ትግራይ ዒላማ ዝገበረ ተደጋጋሚ ማዕበል ማእሰርቲ ክብል ገሊጹዎ ኣሎ። ኣብ ዓለም ለኸ ተሓላቒ ሰብኣዊ መሰላት ሂማን ራይትስ ዎች ዳይሬክተር ቀርኒ ኣፍሪካ ዝኾነት ላቲሻ ባደር ብዛዕባ እዚ ንቪኦኤ ኣብ ዝሃበቶ ርእቶ መንግስቲ ኢትዮጵያ ዘሕለፈ ህፁፅ ኣዋጅ ዘተሓሳስብ እዩ ኢላቶላ። We are concerned by the decision of the government to pass a very sweeping state of emergency last week, which in many ways እቲ ግጭት ካብ ዝጅመር መንግስቲ መንነት መሰረት ዝገበረ ኣብ ኣዲስ ኣበባን ካልኦት ክፍልታት እታ ሃገርን ኣብ ልዕሊ ተጋሩ ክፍጽሞ ዝጸንሐ ብሃበ ተረኽበ ምእሳርን ብሓይሊ ምስዋርን ሕጋዊ ዝገብር ኣዝዩ ሰፊሕ ዝኾነ ህፁፅ ኣዋጅ ንምውፃእ ኣብ ዝሓለፈ ሰሙን ዘሕለፈ ውሳኔ ኣዝዩ ኣሻቒሉና ኣሎ።
እቲ ኣዋጅ ንሓይልታት ጸጥታ ብዙሕ ስልጣን ዝህብ ምዃኑ ብምሕባር ኣብ ዝሓለፈ ሓምለ እሱራት ምስ ስድሮኦም ዘይራኸቡሉን መብዛሕትኦም ናብ ክልል ዓፋር ተወሲዶም ዝተኣስሩሉን ከም ዝነበረ ኣዘኻኺራ ላቲሻባደር ኣብ ሰሙን ማእሰርቲ ይፍጸም ከም ዘሎ ሓበሬታ ከም ዝበጽሓ እውን ትዛረብ። Of course, in the last week, we've been receiving worrying reports of an increase in arrests of ethnic Tigrayans, but also Oromos. ሓቂ እዩ ካብ ዝሓለፈ ሰሙን ጀሚሩ ብዘሻቕል ኩነታት ተጋሩ ጥራይ ዘይኮነስ ተወለድቲ ብሔረ ኦሮሞውን ምእሳሮም ከም ዝወሰኸ ጸብጻብ በፂሕና ኣሎ። እዚ ከምዚ ኢሉ እናሃለወ ድሕነትን ፍትሕን ንትግራዎት ዝተብሃለ ኣብ ኣሜሪካ ዝመደብሩ ውዳበ ኣብ ኣዲስ ኣበባን ካልኦት ከባቢታትን ኢትዮጵያ ኣብ ልዕሊ ተወለድቲ ትግራይ ይፍጸማሎ ዝበሎ ጃምላዊ ማእሰርቲ ኣመልኪቱ ጥርዓኑ ናብ ዋና ጸሓፊ ሕብራት መንግስታት አንቶኒዮ ጉተረስ ኣቕሪቡ ነይሩ። ብዛዕባ እዚ ርእይቶኦም ዝሃቡና ናይ ድሕነትን ፍትሕን ንትግራዎት ምክትል ፕሬዚዳንት ኦፕሬሽን ፕሮፌሰር ሙልጌታ ገብረ እግዚአብሔር ኣብ ቀረባ እዋን ኣብ ዩኒቨርሲቲ ባህርዳር ዝምህር ዝነበረ ፕሮፌሰር ኣብ ኣፍ ደገ መንበሪኦም ብጥይት ተወቂዖም ከም ዝተቐትሉን ስድራቤት እውን ክቐብርዎ ዕድል ከም ዘይተዋሃቡን ይዛረብ። ካልኦት ክልተ ተወለድቲ ትግራይ ዝኾኑ መምህራን ዩኒቨርሲቲ ወሎ እውን ኣብ ደሴ ከም ዝተቐተሉ የመልክት ፕሮፌሰር ሙልጌታ። መንግስቲ ኢትዮጵያ ኣብ ቀረባ ኣብ መላእቲ ሃገር ኣብ ግብሪ ዝወዓለ ህጹጽ ኣዋጅ ግዜ ምስ ሽብር ጉጅለታት ይተሓባበሩ እዮም ተባሂሎም ምኽንያታዊ ብዝኾነ ኣገባብ ዝተጠርጠረ ዝኾነ ይኹን ሰብ ብዘይ ትእዛዝ ቤት ፍርዲ ኣብ ቁጽር ከውዕል ከም ዝኽእል ይገልጽ እቲ ኣዋጅ። መንግስቲ ኢትዮጵያ መንነት መሰረት ዝገበረ ማእሰርቲ ኣይተፈጸመን ክብል ብተደጋጋሚ ነጽጎ። ትማሊ ንቪኦኤ መልሲ ዝሃቡ ናይ ኢትዮጵያ መንግስቲ ናይ ኮሙኒኬሽን ኣገልግሎት ሚኒስተር ዶክተር ለገሰ ቱሉ ሰባት ናይቲ ሃገር ሕጊ ስለ ዝጠሓሱ እምበር ብመንነቶም ይኹን ናይ ሕብራት መንግስታት ሰራሕተኛታት ብምዃኖም ኣይኮነን ዝተኣሰሩ ብመንነት ዝእሰር ሰብ የለን ኢሎም። ሕጊ መተላለፍ በማንነት ይሆናል። የማንኛውም ሰው ሕግ እስከተላለፈ ድረስ እንደ ማንኛውም ዜጋ ይጠይቃል። ምጥሓስ ሕጊ ብመንነት ይኸውን ድዩ? ዝኾነ ይኹን ሰብ ንሕጊ ክሳብ ዝጠሓሰ ከም ዝኾነ ይኹን ዜጋ ይሕተት። ካብኡ ሓሊፉ ግን መንነት ዒላማ ዝገበረ ነገር የለን እዮም ኢሎም። ሎሚ ንጋዜጠኛታት መግለጽ ዝሃቡ ወሃብ ቃል ሚኒስተር ጉዳያት ወጻኢ ኣምባሳደር ዲና ሙፍቲ ናይ ሕብራት መንግስታት ሰራሕተኛታት ዝተኣሰሩ ንናይ ኢትዮጵያ ሕጊ ብምጥሓስ ስለ ዝተጠርጠሩ እዩ ክብሉ ነቲ ናይ መንግስቲ መርገጺ ደጊሞም። እዚ ተከታተልዎ ዘለኹም ሬድዮ ድምፂ ኣሜሪካ ኢና። ናብ ስሩዕ መደብና ጥዕና ክንሓልፍ ኢና። ናይ ሎሚ መደብ ጥዕና ንኣስገዳድ ክታበት ኮቪድ-19 ዝምልከት ክኸውን እዩ። ሓያሎ ሃገራት ንዜጋታተን ክኽተቡ ኣብ ዝውጃሉ በበይኑ ተቃውሞ ይገጥመን ኣሎ። ኒውዚላንድ፣ ዓዲ እንግሊዝ፣ ኣሜሪካን ብዛዕባ ዝጠመተ ጸብጻብ ሮይተርስን ኣሶሺየትድ ፕሬስን ሳራፍሳየ ንመደብ ጥዕና ሒዛቶላ። ኣብ ዝሓለፈ ሰሉስ ብኣሽሓት ዝቑጸሩ ሰባት ኣብ ኣፍ ደገ ፓርላማ ኒውዚላንድ ተኣኻኺቦም ዝርግሐ ቫይረስ ኮሮና ንምዕጋድ ተባሂሉ መንግስቲ ዘውፅኦ ኣዋጅ ክታበት ኮቪድ-19 ክልከላታትን ኣመልኪቶም ተቃውሞኦም ገሊጾም። እቶም ቁጽሮም ካብ 2,000 ስጋብ 3,000 ዝበጽሑ ተቃወምቲ ዝተፈላለዩ ኣንጻር እቲ ኣዋጅ ዝገልጹ ጭሩሕታት ሒዞም ኣብ ርእሰ ከተማ ኒውዚላንድ ዌሊንግተን ዝተሰለፉ ኮይኖም ቁጽሮም ውሕድ ዘይበሃል ድማ ፕሬዚዳንት ኣሜሪካ ናይ ዝነበሩ ዶናልድ ትራምፕ ናይ ወፍሪ ባንዴሮኦም ሒዞም ተራእዮም እዮም። ኣኽበርቲ ጸጥታ ነቲ ቀፎ ንህቢ ዝመስል ህንጻ ፓርላማ ኒውዚላንድ ኸቢቦም ንኹሎም በርታቱ ዓጽዮሞም ተራእዮም እዮም። ቀዳመይቲ ሚኒስትር እቲ ሃገር ጃሲንዳ ኣርደርን ኣብ ውሽጢ ፓርላማ ኮይነን ጋዜጠኛታት ከም ዝበልኦ እቲ ሎሚ ዝረኣናየ ንመብዛሕትኦም ኒውዚላንዳውያን ዝውክል ኣይኮነን ኢለን። እዛ 5 ሚልዮን በዝሒ ህዝቢ ዘለዋ ሃገር ኮሮና ቫይረስ ዝመበገሲኡ ኮቪድ-19 ንዓለም ኣብ ዘርዓደሉ እዋን ክትቆጻጸሮ ዝኽኣለት ሃገር እያ። እቲ ዝዓበየ ምኽንያታ ድማ ኒውዚላንድ ን18 ኣዋርሕ ካብ ነበርታ ወጻኢ ንኹሉ በርታት ዓጽያ ምጽናሓ እዩ። ኮቪድ-19 ንምክልኻል ዝተጠቐምዎ ሜላ ዳርጋ ኣብ መላእቲ ሃገር ሰሪሕ እዩ። መስቲ ለበዳ ተታሒዙ 28 ሰባት ጥራሕ ከም ዝሞትዋ እዩ ጸብጻባት ዝሕብሩ። ኣብ መፈለምታ እዚ ዓመት መብዛሕትኡ ክፋል እቲ ሃገር ናብ ንቡር ተመሊሱ ነይሩ እዩ። ይኹን እምበር ኒውዚላንድ ካብ ዝሓለፈ ወርሒ ነሓሰ ጀሚሩ ነቲ ሓድሽ ባህሪ ሒዙ ዝመጸ ዴልታ ዝተባህለ ዓይነት ኮቪድ-19 ኣብ መቀላስ ትርከብ። ቀዳመይቲ ሚኒስትር ኣርደርን ኦክላንድ ኣብ ዝተባህለት ዝዓበየት ከተማን ካልኦት ክፋላት እቲ ሃገርን ከም ብሓዱሽ ክልከላታትን ምዕጻውን ኣዊጀን። ከምኡውን ካብቲ ቅድም ኢሎም ክጥቀምሉ ዝጸንሑ ሜላ
ነቲ ቫይረስ ፈጺሙ ክጠፍእ ዝብል ስትራቴጂ ብምቕያር ኩሉ ሰብ ክታበት ኮቪድ-19 ብምውሳድ ነቲ ቫይረስ ምቁፅጻር ዝብል ሓድሽ ሜላ ክስዕባ ኣገዲድወን እዩ። መንግስቲ ንዶካትር ሰራሕተኛታት ፋርማሲ ነርስታትን ካልኦት ምስ ሕክምናዊ ኣገልግሎት ዝተኣሳሰር ስራሕቲ ዝሰርሑ ኩሎም ስጋብ ወርሒ ተሕሳሳብ ዘለዋን ሙሉእ ብምሉእ ክታበት ክወስዱ መምህራንን ምስ መምሃር ምስትምሃርን ዝተኣሳሰሩ ስራሕቲ ዝሰርሑ ድማ ስጋብ ወርሒ ጥሪ ክታበቶም ክዛዝሙ ዝብል ሓድሽ ሸቶ ዕላዊ ገይሩ። ብተወሳኺ መንግስቲ እንተደኣ 900 ህዝቢ ተኸቲቡ ኮይኑ ኩሎም እቶም ክልከላታት ክለዓሉ ምዃኖም ዝድንግግ ስርዓት ተግባራዊ ክኸውን ገይሩ። ኣደርን ብሶኒ ከም ዝበልኦ ኣብ ልዕሊ ከተማ ኣውክላንድ ዝተነብረ ክልከላ ኣብ መወዳእታ ወርሒ ሕዳር ክለዓል ምዃኑ ገሊፀን። እታ ከተማ ዝተኸተበ ህዝባ ዳርጋ 900 ይበጽሕ ብምህላውን ገሊኦም ክልከላታት እውን ካብ ሶሉስ ጀሚሮም ይለዓሉ ኣለዉ። እዚ ከምዚ ኢሉ እናሃለወ እንግሊዝ ሃገራዊ ሰራሕተኛታት ጥዕና ክታበት ክወስዱ ዘገድድ ኣዋጅ ኣውፅያ። ሚኒስትር ጥዕናት ሃገር ሳጂድ ጃቪድ ብሶሉስ ኩሎም ሰራሕተኛታት ሃገራዊ ኣገልግሎት ጥዕናት ሃገር ስጋብ ሚያዝያ 1 2022 ኣብ ዘሎ እዋን ሙሉእ ብምሉእ ክታበት ክወስዱ ወይ እውን ስራሕ ጠጠው ምባል ክስዕብ ምዃኑ ተዛሪቦም። ቅድም ኢሉ መንግስቲ ኣብ ምሕብሓብ ሕሙማን ገዛ ንዝሰርሑ ሰሞያ ስጋብ 11 ሕዳር ሙሉእ ብምሉእ ክታበት ክወስዱ ኣዚዙ እኳ እንተነበረ ኮይኑ ግና ምስ ሰራሕተኛታት ጥዕና ብዝተኻየደ ዘተ ምኽንያት ውፅኢት እቲ ዘተ ስጋብ ዝፍለጥ ንኩሎም ሰራሕተኛታት ጥዕና መዓልቲ ክታበት ክናዋሕ ገይሩ። ካብ 34,000 ሰራሕተኛታት ዝተረኽበ ምላሽ ናብ ሓደ ወገን ዘዘንበለ እዩ ይብሉ ጃቪድ። ንሶም ወሲኾም መረዳእታታት እቲ ውፅኢት ከም ዘርእዮ ክታበታትና ሰባት በቲ ቫይረስ ከይተሓዙ ኣኽኢሉ እዩ። ህይወት ሰባት እውን ይድሕን ኣሎ። ንሱ ድማ ኣብ ሕክምናዊ ኣገልግሎት ዝሰርሑ ዝያዳ ተጋለፅቲ ምዃኖም ሓቂ እዩ ኢሎም። ፈረንሳይ፣ ጣልያንን ገለ ክፍለ ግዝኣታት ኣሜሪካን እውን ሰራሕተኛታት ጥዕና ክታበት ክወስዱ ምእዛዞም ዝፍለጥ እዩ። ኣብ ዋይት ሃውስ ኣተሓባባሪ ኮቪድ-19 ዝኾኑ ጄፍ ዜኒትስ ብሶሉስ ኣብ ዝተኻየደ ኣኼባ ኣመሓደርቲ ግዝኣታት ከም ዝበልዎ ግዝኣታት ምስ ኮቪድ-19 ተታሒዙ ወፃእታት እዋን ሓደጋ ንምሕጋዝ ዓሊሙ ፕሬዚዳንት ባይደን ንፕሮግራም መንግስቲ ፌደራል ስጋብ ሚያዝያ 1 2022 ከም ዘናውሖ ሓቢሮም ከም ጸብጻብ ኣሶሺየትድ ፕሬስ። እዚ ድማ ቤት ጽሕፈት ፌደራል ሃንደበታዊ ሓደጋ ንክሊኒካት ክታበትን ነቲ ለበዳ ንምቅላስ ዝካየዱ ወፍርታት ክታበትን ዝኣምሰሉ ጻዕርታት ንምሕጋዝ ይጠቅም ኢሎም። እዚ ንመካሐሲ ተባሂሉ ዝወሃብ ሓገዝ ነቲ ለበዳ ምላሽ ክህቡ ንዝተጸንበሩ ሓይልታት ምክልኻል እውን ዝሓወሰ እዩ። ኣብ ዝሓለፈ ወርሒ ሓምለ ኣብ ልዕሊ እቲ ለበዳ ተረኺቡ ዝተባህለ ዓወት እዋኑ ዝሓለወ ከም ዘይነበረን ምምሕዳር ባይደን ስጋብ ዝመጽእ ዓመት ኮቪድ-19 ክፈጥሮ ንዝኽእሉ ጸገማት ካብ ብሕዚኡ ይዳለወሉ ምህላው እውን ኣሶሺየትድ ፕሬስ ኣብ ጸብጻቡ ሓቢሩ። እዚ ከምዚ ኢሉ እናሃለወ ብሶኒ ሰበስልጣናት ሲንጋፖር ብፍቓዶም ክታበት ንዘይወስዱ ሰባት ብኮቪድ-19 ምስ ዝልከፉ ወጻእታት ሕክምናኦም ከም ዘይሽፈነሎም ኣፍሊጦም። ኣብዚ እዋን መንግስቲ ብኮቪድ-19 ንዝተታሕዙ ዜጋታቱ ሙሉእ ብምሉእ ወጻእታቶም ዝሽፍን ኮይኑ ቀወምቲ ነበርትን ናይ ነዊሕ እዋን ቪዛ ዘለዎምን እንተኾኑ ኣብቲ ሃገር እናሃለው ዝተታሕዙ እንተኾይኖም ወጻእታቶም ሽፉን እዩ። ይኹን እምበር ሲንጋፖር ኣብዚ እዋን ንስርዓት ኣገልግሎት ጥዕናት ሃገር ምስ ዝፍትኑ ዘለው ሓደስቲ ኢንፌክሽናት ገጢማ ትርከብ። ከምኡ ኮይኑ እውን ግን 85% ክታበት ዘፍቅደሎም ዜጋታታ ሙሉእ ብምሉእ ከቲባ እያ። ሚኒስትር ጥዕናት ሃገር ከም ዝበሎ ሓደ ክታበት ጥራሕ ንዝወሰዱ ሰባት ስጋብ ታሕሳስ 31 ዘሎ እዋን ስጋብ ካልኣይ ክታበት ዝወስዱ ማለት እዩ ወጻእታት ሕክምናኦም ክሽፍን ምዃኑ ሓቢሩ እዩ። ክትከታተልዎ ዝጸናሕኩም ስሩዕ መደብና ጥዕና እዩ ነይሩ። እዚ ትከታተሉ ዘለኹም ብ22 25 31 ሜትር ባንድ ከምኡውን ሬድዮ ቴሌቪዥን ብኢትዮሳት ኣብ ፌስቡክን ዩቲዩብን ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ። ቀጥታ ፈነወና ንምክትታል እንተደሊኹም ኣብዞም ዝጠቐስኩም ኣቲኹም ክትከታተልዎ ትኽእሉ ኢኹም። ቀጥታ ፈነወና እንተምሊጥኩም ግን ናብ ፌስቡክ ወይ ድማ ናብ ዓንዲ ኢንተርኔትና ትግርኛ voanews.com ኣቲኹም ከምኡውን ኣብ ዩቲዩብ ኣቲኹም እንደገና ተመሊስኩም ክትሰምዑና ትኽእሉ ኢኹም። በዚ እምበኣር ናይ ሎሚ ሓሙስ ሓፈሻዊ ምድላዋትና ፈፂምና ኣለና። ምሳኹም ዘምሰኹ ምኒ ኣፈወርቄ ኣብ ናይ ጽባሕ ዓርቢ ምድላዋትና ክሳብ ንረኽበኩም ሰላም ለይቲ ደሓን ሕደሩ።